كمي تصنحو كبران تخطاتلتي إماتيب نكال تحست على توزينا سبورت ربع 11 سنة تمريس اللغم كتالكم بأخبرات يعدن بالجماوي تقرر ماي ريمكو إيفانوبول 17.4 كيلومتر نشفنت ناي جيزي ورد رابعي مدرخ كرايتريم دوفينة بزغلت فجيزي اسراد 5 قال إتنزازيمو بيج عمليات تركيبهم كلوبو سودال كيك ستيب دما مبل حدا شح عوطا بتاريخات انبيلام تقردمتي فيزماليز يوناس فينغارد اسران حدن قال إيت ماتي جورغنسن دما 38 قال إيت دحيرهم سعيبا مام تاري بوغاتشر 49 قال إيت تفنتيتو رابعي آتيوم هينوك مبل 140 أمانيل كا مبل 143 ترتحيزوم بيج أماليات دوفينة 4 مدرخات 4 تقردمت بتصيحام إيفانوبول دحر زعوتو مليسواب حمشاي مدرخ كاتيوم حمشاي نزلو فينغار بعسر شدشتا قال إيت شامناي نزلو بوغاتشر ما بسلاسان شمونتن قال إيتي بلصوم ريمكو أبز حلف 10 شوعات صوتات وددر جيزي مالت كرونومتر استسلفو أب كلتا ترايو كابوديوم وصيوم أبتم 10 حموشتا قداماي قال أي ويسال سايترتا بمحاز توبسر وديوم دحرزي أبل على فينغار دم بوغاتشان زخصبو جيزي أبز هابو مجلسي أب نفسو كف حنت كيلومتر حنت قال إيت نخصب كلهم كخيد مخالي حقوسي كبلن كلو فينغار دما كاتزبلت أناي كرونومتر زواري ريمكو بعسرا قال إيت راي مرحقين نبوغاتشا دما جيزي كخصبو المخالي عقبيلوم بوغاتشا صبو كم زي زورن أمنس وكف قرص زقبو أزنبرت سرقياتات زقبا أميلا كم زي تتغمن تأمينوم حموس 183 كيلومتر تشفن حمشيت مدرخ عقبتات صغيرة أبقولا قلتو ديام تررت عقبتات كاب عربي إكجمر أمونغو بورتغالاويت كلب سبورتين ليزبنن أمونغوتي أمنت وكب صوتو شوتونا مزقبلا كبركد صنحش ورناوي أتقعي فيكتور جوكرسن كبير كوينا توليعهم استتصاوتاي كابلو من دحر مالي ألبيسو كتصاوتي لاك تحسبون كم زي بالله بمقدو وكيلو فليت واتبهايلوم إذا زخون ظلو جوكرس نزمة صوت أوعيد تاكلب كونيلا حبابيلا كتتارفو تفتنا اللابز بالردئيتيوم إذا خونن بير بريزيدنت زاكلب دما نجوكرس عمل كيتو زمت أزخونة ألب كم زي الله ب59 مليون باوند ملك غطبهايلو زقل زلو كتلقو دما زي حسب مخانونا فليتوم ما نم كلب كتعدقو تدلي 100 مليون إيرو إذا مال دما 85 مليون باوند أطاولا كتقرب كم زلواون قلس جيروم جوكرس كساب كندزي أنا ديروز بحال زلو زحلف كرامات نخل زموصوت أوعيت رقيتسو أب حقوفان كقتصل إتات صعب عمت بزيقة دزر إيو بقعات كاب 7 مليون إيرون العلي مالت 59 مليون باوند كيت شطو نزكايدو وشت أوس من معتحيسا لملك غيونا 85 مليون باوند كدفقو تفتن مهلاوايوم بريزيدنت سبورتين ليزبن فارانداس جن اتي امونغ امستخير سممع نملؤ ملك قواقو كتحتت زي مخانا زمالت جن ب7 مليون ايرو طراي كتشوط مالت كم زي نبرك كرد انكلو كم زي يبل اتحاد نجر كنصرالكم زدلي جوكرس ب60 مليون استدمرو 10 مليون ايرو واغا كشيط ايكونن مخنياتو قوم ازبل المبصعي اتخلن بمجمريا حساب زمعلتي كلبنا نجوكرس ملكت الباي تقبلت نزلام حجي يكون زحلف كرامات زمصنا طلب يلن كبل اتي اب زحلف سمون مانشستر يونايتد قدما يركبا كايدا زبل حبريتاتات نእግረ مقدو ካብ حق زرحق مخانون مس كلبهم استخير زخون ركب كم زي لنا نصيروم منالبات مس وكيلو تراخيبا كتكون تخليام مجلس يزغصل زي بريزيدنت اتزعبي الشجر ناي وكيلو فرهي زنبره ملؤ ملك قواغا كاين حتتيوم أبزي نحنا ون زحتتني ملك قواقع يلن كم أزي مقبرينا مخنيات كأزمة صورح 27 عمت يكمل كبورتغال ود 27 عمت كوين نزوت تتصاوتاي دما 900 مليون إيرو حتتنيوم كدما حدا عمت كنزرارب كلنا جن 100 إيرو كنحتو اللي كنا نزبل مبسعة آتيلو نيران وكيلوم أبا حدا عمت انتا يقاطم جن نفلط اينبران 4 سوسة وي 8 مليون كشيت زقلو بقعدي عقيب كود اتعمت مستزازمت زرئين يركبل نتي زوات قمزلو قداي قليصوام تازعبيت ناي بورتغال مع كنزينا سبورت إيبولا جن بورد كلب سبورتين ليزبن حسابهم كيرو منبر انت خبره 67 مليون باوند غشط ويم 900 منيروم إذا حجي 85 مليون باوند زبلو زلو جن تتعيسهم زمصو زلو يلام لومي بقال مع كنا زينا سبورت كجوا حفظوا على حبريتات أرسنال نام مسرحو تمليسا مس وكيلو تراخيبا كتكون كم تخيل قابزغان تان توصون كسابزا جيزي مقدو نابي مخانس تنصر كم زي كونه كلتين انجليزاوين كلبات مانشستر يونايتد أرسنال جن المسرحو يقلسو كم زلواي زنقارم
ቼልሲን ማንቸስተር ሲቲን ናብ ዋንጫ ዓለም ክለባት ዘይማልኦም ተጻወቲ ኣብ ዝነጽራሉ ሲቲ ነታ ቀዲሙ ተረጋጊጹ ዝቕነ ጃክ ግሪሊሽ ክትገድፎን ከላ ቼልሲ 80 ሚልዮን ፓውንድ ዝዋግኦም ተጻወቲ ሓዲጋ ክትነቅል እያ ካብ ሌስተር ሲቲ 71 ሚልዮን ፓውንድ ሂባ ካብ እትዕድጎ ብዘይካ ማህረምቲ ብዝግባእ ከገልግላ ዘይከኣለ ዌስሊ ፎፋና ካብ ማህረምቲ ንምሕዋይ ኣብ በይናዊ ልምምድ ክጽምድ እንከሎ ናቱ ዋጋ ከይተደመረ እቶም ካልኦት በዛ ለንደናዊት ክለብ ተገዲፎም ዘለው ሓላው ርዳት ፔትሮቪች ራሂም ስተርሊን ጃ ፌሊክስን ኣክሰል ዲሳስን ዝርከብዎም ዕዳግኦም ከሳልጡን እትመምኦም ክለብ ንክረኽቡን ዝተነግሮም እዮም መኽፈቲ ጸወታ ቼልሲ ሶኒ ኣንጻር ኣሜሪካዊት ክለብ ሎስ አንጀለስ ኤፍሲ ብልቃሕ ኣብ ፈረንሳ ክጻወት ዝጸንሐን አንቸሎቲ ኣብ ሃገራዊት ጋንታ ብራዚል ዝመረጾን አንድሬ ሳንቶስ ሓደስተ ኣባላታ ሊያም ደላፕ ዳሬ ኢሱጎ ማማዱ ሳርን ምስ ቼልሲ ናብ ኣሜሪካ ተጓዒዞም ኣለዉ ማንቸስተር ሲቲን 27 ተጻወቲ ናብ ዝውድድር ሒዛቶም ትጓዓዝ ኣብ ዝሓበረቶ 100 ሚልዮን ፓውንድ ሂባ ዝዓደገቶን ንዝሓለፈ 2 ዓመተ ውድድር ኣብ እጋሩ ደው ክብል ዝተጸገመን ጃክ ግሪሊሽ ከም ዘውጻኣቶን በተዘዋዋሪ መገዲ ካብ ዛጋንታ ዝወጸሉ ጎደና ክጸርግ ኣፍሊጣቶም መኽፈቲ ጸወታ ማንቸስተር ሲቲ ምስ ሞሮካዊት ክለብ ዋይዳዲዮም አንጻር ጁቬንቱስ ከቢድ ናይ ምድብ ጸወታት ተካይድ ሲቲ ምስ አልዒኑን ክትገጥም እያ ኣብ ዝሓለፈ 10 መዓልታት ዕድጊ 4 ተጻወቲ ብ114 ሚልዮን ፓውንድ ዝፈጸመት ማንቸስተር ሲቲ ካብቶም ዝሃፍተሙ መሳርዕ ጋንታት ሒዘን ዘለዋ ክለባት ክትከውን ኣብ ዝውድድር ሰሙናዊ 300,000 ፓውንድ ክፍሊ ዝረክብ ግሪሊሽ በዛ ዝሓለፈት ዓመተ ውድድር ኣብ 7 ግጥማት ጥራይ ካብ ፍልማ ተሰሊፎም ጓርዲዮላ ብቕዓቱን ክመልስ ከካይዶ ዝጸንሐ ስራሕ ይኣኽልን ክብል ካብ ጥቕኡ ከርሕቆ ወሲኑ እዩ ከምዚ ዓይነት ስጉም ተወሲድሎም ኣብ ዝሓለፈ ትሕዝቶ መደብና ከም ዝገለጽናዮ ሓድሽ ኣሰልጣኒ ጀርመናዊት ክለብ ባየር ሌቨርኩሰን ኤሪክ ተንሃግ ኣብዚ ወዲ 29 ዓመት እንግሊዛዊ ጥቃዓይ ተገዳስነት ኣለዎም 4 ክለባት ፕሪምየር ሊግ ብተመሳሳሊ ብዘይካ ግሪሊሽ እቲ ዝሓለፈ ወርሒ ጥሪ ብልቃሕ ናብ ኤስ ሚላን ዝተሰጋገረ እንግሊዛዊ ተኸላኸላይ ካይል ወልከር እውን ምዛ ጋንታ ኣይተጠርነፈን ብቋሚ ዝጽንበራ ጋንታ ክሳብ ዝደሊ ተባሂሉ ኣብ ዝውድድር ጥራይ ንክትጥቀመሉ ዘኽእላ ናይ ሓፂር ግዜ ውዕል ኣይቀርበትሎን ወድ 33 ዓመት ሌጀንድ ማንቸስተር ሲቲ ቤልጂማዊ ኬቨን ደብሬና ምስ ናፖሊ ንዝመጽእ 2 ዓመታት ምጽዋት ተዋዒሉን ሕክምናዊ መርመራ ከካይዱን እዮም ዝሓለፈ ዓመት ካብ መድረኽ ፕሪምየር ሊግ ኣብ ክለባቶም ኣገዳስነት ንዘይነበሮም ስኮት ማክቶሚናይ ካብ ማንቸስተር ዩናይትድ ሮሜሉ ሉካኩ ካብ ቼልሲ ቢሊን ካብ በርማውዝ ዝርከቡ ዕድግታት ዘካየደት ናፖሊ ቅድሚ ኣብ ዝነበረት ዓመት 10 ተርታ ሴሪኣ ሒዛ ካብ ዝወዳእቶ ብኣንቶኒ ኮንተ ተመሪሓ ገዚፍ ለውጢ ብቕዓት ብምክያድ ንኢንተር ሚላን መሲጣ ቻምፒዮን ሴሪኣ ክትከውን ምኽኣላ ዝፍለጥ እዮም ሴሪኣ ክውዳእ 2 ጸወታት ክተርፈን ከሎ ምስ ወናን ክለቦም ዝተባተኸ አንቶኒ ኮንተ ድሕርታ ዛዛሚ ቻምፒዮን ዝገበረቶም ጸወታ ካብ ስርሑ ክፋኖ ውዱእ ተወሲዱ ዝነበረ ጠለባቱ ብኸፊል ስለ ዝተማልኣሉ ብናይ መወዳእታ ዝርብ ኣብ ስርሑ ቀጺሎም ሓደ ካብቲ ዘቕርቦ ጠለባት ኮንተ ሱምያትን ገዚፍ መህያ ዝሓቱን ዓይነታውያን ተጻወቲ ክመጽዎ እታ ክለብ ድማ ነተጻወቲ ክትህቦ ዝጸንሐት ዓመታዊ ድምር 80 ሚልዮን ዩሮ መሃያ ናብ 150 ሚልዮን ዩሮ ዕብያ ኣብ ኩሉ ውድድራት ኣድማዒት ክትከውን ዝብል ፕሮፖዛሉ ሰማዒ ምርካቡ ምምጻእ ደብሬና ዘነጽሮ እዩ መድረኽ ሴሪኣ 30ታት ንዝረገጹ ተጻወቲ ዝመቀረ እዮም ብዙሓት ኣብ መፋርቕ 30ታት ዕድሚኦም ኣብዚ ብሃይ ኢንተንስ ፉትቦል ዘይጽወት ሊግ ብቕዓቶም ከርእዩ ጸኒሖም ኣለዎም 33 ዓመት ገይሩ ዘሎ ደብሬና እውን ብቕዓቱ ዘርእየሉ ኮንትራት ክኸውን ይኽእል እዮም ኤስ ሚላን 40 ዓመት ተጸጊዕኑ ዘሎ ሉካ ሞድሪች ከተፈርም እውን ተስማሚዓ ከም ዘላ ይግለጽ እዮም ደብሬና ካብ ማንቸስተር ሲቲ ክፋኖ ምዃኑ ክሕበር እንከሎ ናብ ኩዕሶ እግሪ ኣሜሪካ ከም ዘምርሕ ተገሊጾም ድሒሩ ግን ኣብቲ 5 ዓበይቲ ሊጋት ኣውሮጳ ክጸንሕ ከም ዝደሊ ብዝሓበሮ ናፖሊ ካብ ተመክሮኡ ክትቋደስ ተጓያ ፈሪማቶም ፕሬዚደንት ናፖሊ አውሬሊያን ዲ ላውረንትስ ምስ ራይ ቲቪ ብዘካየዱ ቃለ መጠይቕ ከም ዝበጻሕክዎ ድሮ ኣብ ከተማና ውቁብ ቪላ ዓዲጉሎም ሎሚ ንግሆ ምስኡ በዓልቲ ቤቱን ወዲ 9 ዓመት ሽኮሪና ወዱን ብቪድዮ ኣዕሊለን ይረክብል ይመጾም ከም ዘሎ በሲሮም ኣብ መጻረይ ግጥም ዋንጫ ዓለም ቤልጅየም ኣብ ልዕሊ ዌልስ 4-3 ዝተዓወተቶ ጸወታ ንመዕወቲት 40 ሸቶ ዘመዝገበ ደብሬና ሐሙስ ሕክምናዊ ምርመራ ብምክያድ ወግዓዊ ተጻዋታይ ናፖሊ ኮይኑ ክግለጽ እዩ አርሰናል ተስፋ ከይቆረጸት ንውሳኔቲ ካብ ሪያል ማድሪድ ክወጽእ ድላይ ሓዲሩ ተባሂሉ ዝነበረ እሞ ድሕሪ ምምጻእ ጃቪ አሎንሶ ግን ዜናታቱ ሃሲሱ ዝርከብ ብራዚላዊ ኣጥቃዒ ሮድሪጎ ትጽበ ከም ዘላ ተገሊጾም
ንስሎቬንያዊ አጥቃዒ ቤንጃሚን ሴስኮ ካብ አርቢ ላይፕዚግ ትዕድግ ውዱእ መስርሕ ተወሲዱ እኳ እንተሎ ብውሕዱ ንቀዳማይ መስመራ ወሰኽ ክልተ ተጻወትቲ ናይ ምክያድ መደብ ክህልዋ ከም ዝኽእል ክወሃብ ንዝጸንሐ መረዳእታታት ካብ ሮድሪጎ ኒኮ ዊልያምስን ሓዲኦም ምምጻእ መደብቲ ኣብ ላሊጋ ጽቡቕ ጌሩ ንብቕዓቶም ብቐረባ ዝፈልጦ ዝነበረ ዳይሬክተራ አንድሬ ቤርታ ምዃኑ ግዘሳን ትገልጽ ወዲ 24 ዓመት ሮድሪጎ ምስቲ ኣብ ሃገራዊት ጋንቶኦም ብራዚል ተቆፂሩ ዝርከብ ካርሎ አንቸሎቲ ኣብ ሪያል ማድሪድ ናይ ምቕጻል ዝበሃል ሸውሃት ከም ዘይነበሮ መወዳእታት ጾታ ዝዓመተ ውድድር ኣርኢኖ እየን ንዝበዝሐ ክፋል 2025 ማለት ካብ ጥርኒ ድሓር ተቐያር እናኾነውን ሓሊፎ እዩ ስለዚ ድማ እዩ ኣብቲ ግዜ ካብታ ጋንታ ንምውፃእ ድላይ ሓዲሩ ምንባሩ ዝተገልጸ እዚ ይኹን እምበር ዣቪ አሎንሶ ኣብ ቀዳማይ ጋዜጣዊ መግለፂኡ ኣብ ዝሃቦ ሓበሬታ ሮድሪጎ ኣገዳሲ ተጻዋታይ ክለቦም ምዃኑን ኣብ መደቡ ከም ዘሎም ብዘፍለጦ ዜናታቱ ጠፊኡ ጸኒሖም ሮድሪጎ ኣብ ዋንጫ ዓለም ክለባት ዣቪ አሎንሶ ቦታ ሂቡ ከጻወቶ ምዃኑ ክሳብ ዘይረጋገጸ ንናይ ምውፃእ ድሌታቱ ጠቕሊሉ ከም ዘይወንዝፎን ኣብዛ ጋንታ ተደላይነቱ ኣብ ቦትኡ ምህላው ክረጋግጽ ከም ዝደልን ይዝንገር በዚ ኸኣ ኣርሰናል ነዚ መስርሕ ጠቕሊላ ከይቅበፀት ኣብ ዋንጫ ዓለም ንዝህሉ ኩነታቱ ብቐረባ እናተኸታተለት ክትጸኒሕ እዛ ኣትሌቲክ ድሒራ ትገልጾ ከም ዘላ ኣርሰናል በይና ዘይኮነት ስመን ዘይገለጸተን ክለባት ፕሪምየር ሊጉን ኣብ መስርሕ ሮድሪጎ ከም ዝርከባ ሊቨርፑል ሓንቲ ካብኣተን ክትከውን ከም እትኽእል ተፈሊጦም ኣብ 267 ግጥማት ንሪያል ማድሪድ ወኪሉ ዝርከብ ሮድሪጎ 68 ሾታ ተመዝጊቡላ ኣብ መወዳእታ ተወሳኺ ዜና ኣብ ከተማ ሎስ አንጀለስ አሜሪካ ተወሊዕ ብዘሎን ናዕብን መንግስቲ ተሃገር ሰዓታት እቶእቶ ማለት ከርፊው ኣውጅቦ ብዘሎን ኣብታ ከተማ ዓስኪራ ንዋንጫ ዓለም ክለባት ንክትዳሎ ባግኡ ዝኣተወት ስጳኛዊት ክለብ አትሌቲኮ ማድሪድ በዚ መምርሒ ብከቢድ ተጸልያ ምህላዋ ማዕከናት ዜና ሃገራ ገሊጸን ፕሬዚደንት ዶናልድ ትራምፕ ንዘውፅኦ ፖሊሲ ስደተኛታት ንምቋም ኢሉ ዝጀመረ እዚ ሕማቕ መልክዕ ሒዙ ዘሎ ናዕቢ ክሳብ ሰዓታት እቶእቶ ክእወጆ ምኽኣሉ ነቲ ሰንበት ኣብዛ ሃገር ዝኽፈት ዘሎ ዋንጫ ዓለም ክለባት ብፍላይ ከዓ ኣብታ ከተማ ሰሪዑ ዘሎ ጾታት ከየሰናኽሎ ፊፋ ከቢድ ስጋኣት ሓዲርዎሎም እዚ ጽልዋ ንፈረንሳዊት ክለብ ፒኤስጂ እውን ብማዕረስትን ክፋእዩ ምክንያቱ ክልቲአን ኣብ መኽፈቲ ጾታ ሰንበት ንሓድሕደን ስለ ዝራኸባ ምስ አትሌቲኮ ማድሪድ ዝተጓዕዘ ስጳኛዊ ጋዜጠኛ ስፖርት ሰርጂዮ ፒኮስ ንኩነታት እታ ክለብን ኣብታ ከተማ ዝጸንሓ ሃዋህውን ክገልጽ እንከሎ ብድሮቲ ተቃውሞ ምጅማሩ ኣትያ ንጽብሒቱ ቀዳማይ ልምምድ ምስ ኣካየደት ተላዒሉ ሒዛቶ ኣብ ዘላ ኮንራድ ሆቴል ሙሉ መዓልቲ ሄሊኮፕተራት ብልዕሊኡ ክሓልፋ ዕረፍቲ ረኸበትን ድምፂ ትናዕቢ ዝትኮስ ጋዛትን ካልእን ዳርጋ ዕግርግር ኣይተጋደፋን ኢሎም እቲ ተኣውጅ ዘሎ ከርፊው ካብ ሰዓት 8 ምሸት ክሳብ 6 ንግሆ ዝኸይድን ኣብዚ ሰዓታት ክትጓዓዝን ተኾይንካ ፍሉይ ፍቓድ ምዝህልወካን ጥራይ ምዃኑ ንነጻነት ዛጋንታ ብከቢድ ከም ጸልዎ ዝሓበረ ሰርጂዮ ፒኮስ ንቀዳማይ ዓብ መሰናድ ዋንጫ ዓለም ክለባት ከምዚ ዓይነት ተርእዮ ከሰንዮ ኣሰካፊ ምዃኑ ገሊጾም ኩነታት ዛ ካብ ትእዛዝ ምምሕዳር ከተማ ሎስ አንጀለስ ወጻኢ ብመንግስቲ ኣሜሪካ ሰራዊት ተላኢኹላ ዘሎ ከተማ እንተደኣ ዘይተመሓይሹ ፊፋ ኣብ ኣተመዲቡ ንዘሎ ጾታት ናብ ካልእ ከተማታት ከግዕዞ ከም ዝግደድ ማዕከናት ዜና ይገልጻ ንምክትታልኩም የመስግን ትሕዝቶና ኣብዚ ይፍጸም ኣብ ቀጻሊ ክሳብ ንራኸብ ኣብ ዘለኹሞ ሰላምን ጥዕናን ይምነ